ሰላም ሰላም ናይ ጽዳት ዩቱብ ቻናል ከመይ ኣለኹም? ኣነ እግዚአብሔር ይመስገን ከምታ ኣነ ሰላም ዘለዎ ሰላም ትኩን ናይ ኩሉ ግዜ ትምኒት ተስፋዩ ኣብ ዝሓለፈ ብደስ ዝብል መሃሪትና መሳጢት ዝብልክዋ ሒዘልኩም መፅአ ነይራ ብጣዕሚ ደስ ትብል ነይራ እያ ቡዳ ንኸ ብዙሕ ነገር ተማሂረ ሕዚ ከዓ ብሕልፍ ዝበለ ንእሽተይ እስኪ ኣብዚ ዘለናዮ ሰዓታትና እንታይ ዓይነት ቪድዮ ደስ ትብለኒ ቪድዮ ንእሽተይ ነገር ዝመስጠት ንሒዘልኩም መፅአ ኣለኹ ንዓኻትኩም ውን ከም ትምስጠኩም ተስፋ ይገብር። ሓድሽን ዝኾንኩም ላይክ ሳብስክራይብ ሸር እንዳገበርኩም ኣተባብዑኒ ነባራት ድማ ከም ናይ ኩሉ ግዜ ብላይክን ብሸርን ጀምርዎ ምትብባዕኩም ኣይፈለየኒ ክሳዕ እዚ ደሞ ሰላናታትኩም ምትብባዕ እዩ ኣብዚ በፂሐ ዘለኹ ካብ ሕጂ ልድሓር ደሞ ምትብባዕኩም ኣይፈለየኒ ክብለኩም ፈቱ ሓራፀ ዝኾነ ኮመንትኩም ደሞ ፀሓፍልይ ኣነግር እየ ተንብየ ዝስተኻኸል ተልዩ ከስተኻኸል እየ እና ኩልኩም ብላይክ እና ብሸር ጀምርዎ ናብዛ ከየንውሐልኩም ቪድዮ ናብዛ ቪድዮ ከብለኩም ማለት እዩ። ኣብዚ ሕዚ ዘለናዮ ሰዓት እያ ትብል ንዓይ ንእሽተይ ስለ ዝተረዳእኽዎ ካብ ባዕለይ እየ እቲ ዝከፍአ ናይ መወዳእታ ዘለናዮ ቃንዛ ሰሚዖም እቲ ምድንጋፅ ገዲፎም ዝስሕቁ እዋን እዩ። ኣብዚ ዘለናዮ እዋን ዓለምና ናብ ሓደ ክናወፅ ዘይንኽእል ማዕሙቕ ትመርሐና ከም ዘላ እዩ ዘረድአካ። ወዲቕካ ሰብ ኣይረክበካን። ናይዚ ዘለናዮ ሰብ ምሕጋዝ ምድንጋፅ ገዲፍናዮ ኢና። ብውድቀት ብፃይ ሓጎስን ጓለይን ዝገብሩ ሰብ ብዙሕ ሰብኣውነት ጠፊኡ ክብረታት ተወዲኡና ፍቕሪ እምነት ኣብ ማዕሙቕ ተቐቢሩ ኣብ ክንዲ ግን ጨከን ስስዕን ጽልእን ነጊስና ኣብ ክንዲ ሰባት ምሕጋዝ ኣብ ክንዲ ሰባት ሓጎስ ምሕጓስ ኣብ ክንዲ ለኣቶም መጽንዕና ኣብዚ ሕዚ ሰዓት ንሕና ንስሕቐሉን ሓደ ሰብ እንተወዲኡ ንሕና ንስሕቐሉን ንሕና ነባጭወልን ኢና ዘለና። በተለይ ኣብዚ ሕዚ ዘለናዮ ሰዓት ሕዚ ዘለናዮ እዋን ብጣዕሚ እስጣለ ዝኾነ እዋን ኢና ዘለና። ብናይ ሰብ ንቕልድ ብናይ ሰብ ንስሕቕ ብናይ ሰብ ውድቀት ነባጩ እና ኣብዚ ዘለናዮ ካብዚ ገሊስና ናብ ሰላም ሂወት እንዳኣይሐሸና እምበር ብናይ ሰብ ክንባፂ የብልናን። እዚ ሎሚ ዘለናዮ ዘመን ሓደ ሰብ ቃንዝኡን ጭንቀቱን ንሰብ ክነግሮ እንከሎ እቲ ዝሰምዖ ሰብ ከመይ ገይሩ ይገድፎ ኢሉ ኣብ ክንዲ ዝሓስብ ከመይ ገይሩ ንዓይ መዘናግዒ ይገብሮ ኢሉ ዝሓስበሉ ዘመን እዩ ዘለና። ብዙሕ ሰባት ጭንቅላትና ኣይንሰርሐሉን። በተለይ ሕዚ ሰዓት ናይ ሓደ ሰብ ውርደትና ናይ ሓደ ሰብ ጭንቀት ብቻ እዩ ዝረአየና ዘሎ። ሓደ ሰብ ንዓና ካብ ጭንቀት ገላግለና ኢልና እንድሕር ተናጊርናዮ ኮይና ንሱ ድማ ኣብ ልዕልየና እዩ ዘባጭወልና። እውይ እስኻ ተጨኒቕካ፣ እውይ እስኻ ከምዚ ኮይንካ፣ እውይ እስኻ ወዲቕካ እንዳበለ ብትናትና የባጭወልና እና ሞትካ እኳ ክረድአካ ኢሉ ዘይሓሰበሉ ዘመን ኢና በፂሕና ዘለና። ቀደም ኣብ ዘመን ኣቦታትና ብዕላል ዓበይቲ ክትሰምዕ እንከለካ ምስዚ ዘለናዮ ተወዳዲሩ እሞ ይገርመካ። ቀደም ሰብ ክጽግም ከሎ ሰብ ይረድኦ ነበረ። ሎሚ ግን ኩነታት ተቐይሩ እዩ። ንስኻ ነፍስኻ ንምድሓን ወይ ድማ ሓደ ዓብይ ፀገም ከጋጥመካ ከሎ ደም እናፈሰስካን ሞይቱ ርድአኒ እናበለካን ክትጭድር ዝረአየካ ሰብ እቲ ናትካ ናይ ሞት ጨደርታ ከም ሓደ ናይ ቲያትር ድራማ ወይ ድማ ከም ናይ ሙዚቃ ዜማ ኮይኑ ዝስምዖ ዘመን ኢና በፂሕና ዘለና። በተለይ ንሕና ሓደ ሰብ ክረድአና ናይ ቅድም ኣቦታትና ብጣዕሚ ደስ ዝብል ነይሩ። ኣይኮነን ዶ ርድኡና ኢልካዮም ገና ከለዉ ዝረድኡ ዝነበሩ ሰባት እዮም። ካብ ገጽካ ኣንቢቦም እንተተጨኒቕካ እንታይ ኮይንካ ተጨኒቕካ ይብለካ። ኣቦታትና ቅድም ኣይተጨነቕናን ኢልካ ንውሽጢ ክትገብሮም እንተኮይንካ
ኣብ ገጽካ እኳ ይንበብሎ ይብሉኻ ናይ ሕጂ ግን ኣይኮነን ዶ ገጽና ክነንብብ ሞይተ ተጨኒቐ ሓዚነ በጃኻ ርድአኒ እንተልካዮ ኳስ ተመሊሱ እዩ ዘባጭወልካ ፍጽም ኣጥፊኦም እዮም ደሓን ዘለካ መሲልካ እቲ ዘለካ ጭንቀት ንተኣምኖ ይርድአኒ እዩ ኢልካ ዝነገረዮ ሰብ ንጭንቀትካ ከምተራ ነገር ቆፂሩ ቃላቱ ክድርጉሐልካ ከሎ ኣብቲ ዘለኻዮ መንከራ ንላዕሊ ልብኻ ይስበር ዘለናዮ እዋን ከምዚ እዩ በተለይ ልቢ ሰባት እትሰውሩ ናብ ልቦና ይምለስኩም ክብለኩም እየ ዝፈቱ ኣብዚ ሕዚ ሰዓት ተኸባቢርና ሰላም ፈጢርና ብሓደ ተሓጒስና ክንከይድ ላብዚ ናይ ቅድም ወለድና ዳይምለሰና እምበር ኣብዚ ሕዚ ሰዓት ሓው ዝጨኻኸነሉ ጊዜ ይፈጢሩ ኣምላክ ባዕሉ ይሰውረና ላብ ልቡና ድማ ይምለሰና ብቓንዛ ናይ ሰባት ወይ ድማ ብቓንዛ ናይ ኣሕዋትና ወይ ድማ ብሞት ናይ ኣሕዋትና ክስሕቕ ዘይግበአና እዚ ኣብ ማሕበራዊ ሚድያ እንተሪኢኻ ብሞት ናሕዋትና ካልኦት ሰባት ይዕንድሩ ይጭፍሩ ይስሕቁ ቃንዛ ዘይርድኦ ሞትካ ዝዓጀቦ ሰይጣን ዝነግሰሉ ዘመን ኢና በፂሕና እዚ ዘለናዮ እቲ ዝከፍአ ዝሕዝን ጎፅታ ናይ ህይወት እዩ ንስኻ ብዘስካሕክሕ ስቃይ እናተቃለስካ ንህይወትካ ንምድሓን ዋላ ኣብ ማእኸል ባሕሪ ኮንካ እዳውካ ናብ ላዕሊ እናዘርጋሕካ ኣብ ጫፍ ናይ ሞት ጊዜ እንከለኻ እቲ ብጻይ ትብሎ ኣብ ገምገም ኮይኑ ንኸድሕነካ ከማን ኢዱ ኣብ ዘይዘርግሐልካን እዋን ኢና በፂሕና ዘለና ኣብ ጫፍ ቃላይ ንእሽተይ ቃርያትካ ንኽትወድቕ እንተይልካ በጀኻ ኣድሕነኒ እንተይልካዮ ንሶስ ደው ኢሉ ይስሕቐካ ንኽሞት ሓንቲ ደቂቓ ቃርያትኒ እያ በጀኻ ሓግዘኒ እንተይልካዮ ድማ እሱ ይስሕቐካ የባጨወልካ ብቻ እምበር ናትካ ሓገዝ ኣይርድኦን እዩ እዛ ጽሕፍቲ ክጽሕፋ ዝገበረኒ ሓደ ነገር ብውሽጠይ ኮይኑ ድፍኢስ ዝፈጠረለይ እዛ ኣብ ታሕቲ ዘላ ስእሊ ምስ ተመልከትኩ ነዚ ዘለናዮ ስህተት እየ ጽሒፈያ ሰብ እዚ እዋን ቃንዛኻ እንተርእዩ ስልኩ ኣውፂኡ ነቲ ናትካ ናይ ሞት ቃልሲ ነቲ ናይ መወዳእታ ሞትካ ናሰሓቐ ቪድዮ ክቐርፀካን ክስእለካን ደፋእ እንዳበለ ይጎይ ኣይገርሚ ሰባት ሞትና ሞትካ ንሃለኻ ኣንሕና ክስእሉናን ቪድዮ ክቐርፁን ብቻ እዮም ዝጓየዩ እቲ ዝኸበደ ናይ ህይወት ቃልስኻ ንዓይ ናይ ማሕበራዊ መራኸብታት መዘናግዕን መስሓቕን ኮይኑ እዚ ዘለናዮ እዩ ኣብዚ ዘለናዮ እዋን ሕልና ወዲ ሰብ ኣዝዩ ወዳቒ ቃንዛ ናይ ሰብ ብመልክዕ ላይክ ቪው ግምት ጀሚሩ ኣሎ በተለይ ሕዚ ሰዓት ማሕበራዊ ሚድያ ዝኾነት ትኹን ንእሽተይ ነገር ዓላጡል ናብ ማሕበራዊ ሚድያ እያ ትመጽእ ጫፍ ሞት ንሃለኻ ኩሞት ኢሉ ሓሚሙ ኣሎ ከምዚ ኣሎ እንዳተባሃለ ናብ ሚድያ ይመጽእ ሰብ ኣብዚ ሕዚ ሰዓት ላይክን ሪቪውን ክብል ክንደይ ነገራት ካብ ጭንቀት ዘይገላግል ኮይኑ ካብኡ ድማ ኣብ ማሕበራዊ ሚድያ ተሰቂልካ ክትሪኦ ተለኻ ንሞት የድርሰካ እዩ በተለይ ሓደ ሕማቃት ነገር ተሰቂሉ እንተፀኒሑ እኳ መሕነቕቲ ይሕንቑ እዮም በይዛኹም ኣሕዋተይ ካብዛ ፀሓፍክዋ ምኽሪ ከጋላግለኩም ይፈቱ እየ ንስኻትኩም ድማ ካብዚ ነገራት ክትዕገሱን ክትቁጠቡን እዩ ዘለኩም ዘለናዮ ወዲ ሰብ ናይ ብጻይ ሞትን ቃንዛን ዘይስምዖ ድንዙዝ ወለዶ ዝበቆሎ እዋን እዩ ፍቕሪ ራሄልን ካብ ልቢ ሰባት ኣርሒቑ ወፂኡ ኣብ ክንድኡ ድማ ካሜራታት ሰሓቕ ጭካነ ተተኪኡ ኣሎ እዚ ዘለናዮ ዘመን እቲ ዝዓበየ ውድቀት ናይ ወዲ ሰብ እዩ እዚ ዘለናዮ ናብቲ ናይ ቀደም ርህራሄን ፍቕርን ክምለስ እንተደኣ ኮይኑ ጸሎት ብምጽዓቕ ካብ ሰይጣን ርሒቕና ናብ እግዚአብሔር ምቕራብ እዩ ዝመስል እግዚአብሔር ኣምላኽና ዘመንና ይቅር ይበለልና ተሪር ልቦናን ርህራሄናን እምበር ዘለናዮ ኣዝዩ ሰፊሕ እዩ
እዚኣ ትመስል ነይራ ካብዛ ዝፀሓፍዋ ናይዛ ቪድዮ ስለ ዝረአኽዋ ይሕልፍ ክብል ዝረአኽዋ ቪድዮ እያ እና ብጣዕሚ ትጠቅም እያ ዝበልክዋ እያና ንስኻትኩም ደሞ ከምትሪእዋ ተስፋ ይገብር። ኣብዚ ሰዓት ዘለናዮ ሓደ ሰብ እንተሞይቱ ካሜራታት ለላይ ክብል እኸለ ሞይቱ እኸለ ከምዚ እናተባህለ ዝሽራዕ ኣብ ናይ ማሕበራዊ ሚድያ ወይ ጦሚን ወይ ገለ ተልካዮ ከዓ ኣይሕግዘካ ከምዚ ኮይኑ ገለ ኮይኑ እናተባህለ ናብ ማሕበራዊ ሚድያ እዩ ዝገልጽ ዘሎ። ግን ካብዚ በቃ ናብ ናይ ቅድም ሰላምና ክንምለስ ተስፋ ንገብር። ኣብ ዘለናዮ ሰዓት እዚኣ ትመስል ነይራ ናተይ ብጣዕሚ ክፅሕፋ ንእሽተይ በለብላት ነያ። ንስኻትኩም ድማ ትመሃሩላ ተስፋ ይገብር። ኣብ ናይ ካሊእ ቀጻሊ ቪድዮ ንራኸብ። ደሕና ቆዩ ኩለኩም ፎቶ ብላይክን ብሸርን ሳብስክራይብን ጀምርዎ።